ሰላም ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓንየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንለማዓንቲ ሕፅር ዝበለትን ብዘይንቡር ስጋዊ ርክብ ዘምፀአልና ሳዕቤናቱን ዘምፀአልና ናይ ሕማም ካንሰርን ነቲ ሓሳብ ብዝርዝር ሒዘልኩም ቀሪበ ስለ ዘለኹ ምሳይ ፅንሑ ቅድሚ ናፍቲ ቪድዮን ናፍቲ ሓሳብን ምባለይ ነቲ ቪድዮ ላይክ ብምግባር ጀምርዎ። ሰናይ ምክትታል። ዘይንቡር ስጋዊ ርክብ ዝፍጠር ካንሰር ዘይንቡር ስጋዊ ርክብ ዘምፀአልና ሳዕቤናት ሓደ ካብተን ወዲ ሰብ ብተፈጥሮ ዝዓደሎ ብዙሕ ነገራት ኣብ መንጎ ንጻር ጾታ ዝፍጸም ስጋዊ ርክብ ኮይኑ እዚ ርክብ እዚ ከምቲ ብባህልን እምነትን ከምኡ እውን ብሳይንስን ዝግለጽ ኣብ መንጎ ክልተ ንጻር ጾታ ዝግበር ንቡር ርክብ ምስ ዝኸውን ጥራሕ እዩ። ንኣብነት ወዲ ሰብ ምስ እንስሳ፣ እንስሳ ምስ ሰብ ወይ ወዲ ንወዲ ወይ ድማ ጓል ንጓል ምስ ዝኸውን ካብቲ ተፈጥሮ ዝዓደለና ብኩሉ ነገር መለክዒ ተቐባልነት ዘይብሉ ጥራሕ ዘይኮነ ሳዕቤን እውን ብኡኡ መንጸር እዩ ሓደገኛ ዝኸውን። ንሎሚ እምበኣር ኣብ መንጎ መጻምርቲ ሰብኣይን ሰበይትን ወይ እውን ኣብ መንጎ ኣንጻር ጾታ ኮነ ተመሳሳሊ ዝፍጸም ስጋዊ ርክብ ዘይንቡር ምስ ዝኸውን ዘምጽኦ ሳዕቤን እንታይ እዩ ዝብል ክንርኢና። ናፍቲ ሓሳብ ከብለኩም ምሳይ ኩኑ። ፓፒሎማ ቫይረስ ወይ ድማ ብልምዲ HPV ዝበሃል ቫይረስ ሓደ ካብቲ ብዘይንቡር ኣገባብ ስጋዊ ርክብ ምፍጻም ብፍላይ ብመቐመጫ ኣናል ሴክስ ዝፍጠር ዓይነት ካንሰር እዩ። እዚ ዓይነት ካንሰር እዚ ፍሉይ ዝገብሮ ሰባት በዚ ቫይረስ ምስ ዝጥቅዑ ናብ ሕክምና ከይዶም ፀገሞም ክነግሩ ኣዝዮም ይሽገሩ ጥራሕ ዘይኮነ ኣፎም መውፂኦም ክዛረቡ እውን ሕፍረት ስለ ዝስምዖም ሕክምና ክረኽቡ ከም ዘፅግሞም ኣብ መጽሔት ዘ ታይምስ ዝወፀ መጽናዕታዊ ጽሑፍ የርድእ። እዚ ብሰንኪቲ ዘጋጠሞም ሕማም ንክዛረብሉ ብሰንኪ ዘይምልማዶም ዝፍጠር ጉድኣት ካብ ግዘ ናብ ግዘ እንዳስፋሕፈሐ ዝኸይድ ካንሰር ኣብ ዝሓለፈ ቁሩብ ዓመታት ቁፅሪ ተጠቃዕቲ ብዝተዓፃፀፈ ከም ዝወሰኸ ዝተፈላለዩ ሓበሬታታት የርድኡ። ኦራል ሴክስ ኤንድ ኣናል ሴክስ ከም ዘበናውነት ኣብ ዝተሓሰበሉ እዋን እዚ ብሰንኪ እዚ ዘይንቡር ስጋዊ ርክብ ዝፍጠር ካንሰር ቀንዲ መበገሲኡ እዚ ፓፒሎማ ቫይረስ ኮይኑ እዚ ቫይረስ እዚ ቅጥዒ ዘይብሉን ዘይንቡርን ስጋዊ ርክብ ንዝተፈላለዩ ሰባት ስጋዊ ርክብ ምፍጻምን እዩ ዝመሓላለፍ። ክሳብ ሕጂ በዚ ሕማም እዚ ልዕሊ 79 ሚልዮን ተጠቂዖም ኣለዉ። ካብዚአን ዝበዝሐ ግዳያት ደቂ ኣንስትዮ እየን። በዚ ሕማም ኣመና ዝተጠቕዓ ደቂ ኣንስትዮ እየን። ነዚ ካንሰር እዚ ክሳብ ሕዚ ግምት ዝሃቦ ሰብ የለን። ምክንያቱ ከም ተቐዲሙ ዝተባሃለ ከምዚ ሓሚመ ዝብል የለን። ንኣብነት ሓንቲ ጓል ኣንስተይቲ ናይ ጡብ ካንሰር ምስ ትሓምም ድምፃ ክሳብ ጫፍ ናብ ጫፍ ተስምዕ ሓገዝ እውን ትሓትት ንኩሉ ሰብ ጡባ ከም ዝሓመማ ትዛረብ። በዚ ናይ መቐመጫ ካንሰር ምስ ትሓምም ግን ኣዝዩ ስለ ዘሕፍራ ክትዛረብ ኣይትደሊን። ተወሳኺ እቲ ቫይረስ ንደቂ ተባዕትዮ እውን ናይ ብልዕቲ ካንሰር ከስዕብ ይኽእል ምዃኑ ክንዝንግዕ የብልናን። ኣብ መወዳእታ ብፍላይ ንሰብ ሓዳር ካብ ፃዓዱ ኣብ ፕሌይቦይ ኮነ ኣብ ካሊእ ርኢኹም ወይ እውን ደቂ ኣንስትዮ እውን ከምኡ ርኢኽን ዘይንቡር ስጋዊ ርክብ ካብ ምፍጻም ክትቁጠቡ ኣለኩም። ክቡርን ሕፉርን ባህልና ሃይማኖታውን ሳይንሳውን መደገፍታ ኣሰንዩ ንድሕንነትና ደው ስለ ዝበለ ኣብኡ ነጽልል። ዘይንቡራዊ ጾታዊ ርክብ ኣመና ብዙሓት ሳዕቤናት ስለ ዘለዎ ካብዚ ነገር እዚ ንቆጠብ። ምዛ ሓሳብ እንተደኣ ተስማሚዕኻ ሼር ብምባል ናብ ሓውካ ሓፍትኻ ኣብፅሓዮ። ጥዑይን ዘይተበከለን ሕብረተሰብ ንምሕናጽ
ናይ ኩላትና ግዴታ እዩ ለበዋ ጽሑፍ ምንጭ ካብዝን ካፍተን ሰላም ናይ ማኪ ሚድያ ተኸታተልቲ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ሓሳብ ርእይቶ እንተዳሓሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፉለይ ትኽእሉ ኢኹም ነዚ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ ላይክ ሼር ከይትረስዕዎ ይቐኒልና ብቐጻሊ ብኻሊእ ቪድዮ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና